ኢትዮጵያ ወደብ ያጣችበት መንገድ በጣም ያስቆጨኛል። ሕጂ ካልኦት መልሲ ሂቦሞ እንዲዮም ነዚ ጃትን ንስማዕ እስኪ። ኢትዮጵያ ባህር በር እያልክ ኢትዮጵያውያን አታጃጅላቸው፣ አይሆንም ነው። እንታይ ኮይኑ ዘይኸውን ኣይዶኖ ኣይፈልጥን እየ ኣነ ማለት እዩ። ከመይ ገይሩ ምስ ኣብይ ይሰርሕ ይብሉ? ምስ መን ክሰርሕ? ኣበይ ከይደ ክሰርሕ ከም ዘለኒ እውን ቦታ ከቕምጡለይ ይደልዩ። ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩ። ካብዚ ንላዕለስ ክኸድ ክኽእል ኣለዎ እዮም ዝብልኹም ዘለዉ። ጽምዶ ከመይ ርኢኻዮ? ኣንስቲ ወፂዎም በኝ ክንቲኡ ህዝቢ ደኣ ካብ ቀደሙ እንጂ ኣሕዋት። ትማሊ፣ ሎሚ፣ ጽባሕ ኣሕዋት ኢና። ስነ ጥበባውያን ንሰላም ንፍቕሪ ክዝምሩ ከዓ ግዴታ እዩ። ሰላም ማለት እዩ ጽምዶ። ሰላም እንድሕ ኮይኑ ሙሉእ ኢትዮጵያ ምስ ሙሉእ ኤርትራ ሰላም ግበሩ። ኣገናዕ ኢልና ኣለና፣ ኣገናዕ። ተፋጢጡ ዝጣመት ዝነበረ ሰላም ሰላም ክበሃል። እዚኣማ ፈቲነ እያ እኮ፣ ብጣዕሚ ደስ በሃሊት እኮ እያ። ተዝፈርሕ ዶ ኣስመራ ክመጽእ ነይረ? ክነግር ኣለኒ፣ ክገብሮ ዝኽእልስ ክገብር ኣለኒ ካብ ዝብል እዩ። ኣይፈርሕን፣ በቃ ይፈርሕን ኢልና ኢና ንወስዶ። ምስ ኢሳያስ ልንጽመዶ ምንም ነገር የለይ። ንወዲ ሓወቦኻ ወዲ ሓወቦይ እንዶ ይበሃል እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ግን ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኩም ኣሳልጦ፣ ምስ ቤተሰብኩም፣ ምስ መቕርብኩም፣ ኣብ ዘዘለኹሞ ቦታ ምስ መሳርሕትኹም ሰላምን ፍቕርን ራህዋን ዓሲልኩም ከም ዘሎ ተስፋ ብምግባር፣ ናብ ናይ ሎማዓንቲ መደብ ሒዘኩም ክሰግር። ኣብ ናይ ሎማዓንቲ መደብ ቅድሚ ምክትታልኩም ንስኻትኩም ነዚ ቻነል ሳብስክራይብ፣ ላይክ፣ ኮሜንት፣ ሼር ብምግባር፣ ብፍላይ ድማ ሳብስክራይብ ይውሕዶ ስለ ዝኾነ ርእይቶታት ማለት እዩ። ጽቡቕ ኣለኹም፣ ላይክ እውን እንዳወሓደ ስለ ዝኾነ በሊዕኹም ተይመረቕኩም ኣይትውፁ። ንምንታይ ተሓቢእኩም ትኸዱ ማለት እዩ። እዚ ናይ ወረጃ ስራሕ ኢና ንሰርሕ ማለት እዩ። ስለዚ ብኣውርኡ ሰላም ናብ ገዛ ምእታውኩም እንተይተረፈ ኣባላት ኩኑ። ኣባላት ብምዃን ድማ ሳብስክራይብ ጌርኩም ማለት እዩ። ብድሕሪኡ መወዳእታ እንዳተፃወትና እንዳተዘናጋዕና ዝኾነ ሓሳባት ኣብ መንጎ ክልቴና ዘሎ ሓሳባት ክነሸራሽሮም ኢና ማለት እዩ። ስለዚ ቀፂልና ናበይ ኢና ክንከይድ? ርእይቶ ዝፀሓፉ ብጣዕሚ ኣዝዮም ደስ በሃልቲ ሰባት ኣለዉ። ናብኣቶም ክኸይድ እየ ማለት እዩ። ኤፋ ቴክ ዝበሃል ማለት እዩ። HD ሽደን ሪኣክትስ my number one choice, like and share, like, like ኢልና ኣሎ ማለት እዩ። ኤፋ ቴክ HD ኸ እዩ ማለት እዩ። ኤፋ ቴክ ጥራሕ ኣይኮነን፣ HD እውን እዩ። እስኪ ሳብስክራይብ እንዳገበርና ነዞም ሓደ ሓደ ሲ ነቶም ዘተባብዑንን እግረ መንገዶም ናይ ቴክኖሎጂ ቻነላት ኣለዉ። ብጣዕሚ ኣዝዮም ኢምፖርታንት ዝኾኑ ወግዕታት ሒዞም ክመፁ መናእሰይ ማለት እዩ። ብፍላይ ከዓ ካብተ ንሕና ነውግዖ ዘለና ሓንጀ መንጂ ማለት እዩ። ነፃ ወፂት መንእሰይ ሲ እንታይ ሰሪሕኹም? CPU ስፒድ ብክንደይ መጠን ነዕቢኹሞ? ብሓድሽ ዝተሰርሐ ሶፍትዌር እንታይ ኣለዎ? ናይ AI ቴክኖሎጂ ኣብ ምንታይ በፅሐ? ኦኬ፣ ንስኻ መንእሰይ ካብ ኣስመራ ዲኻ? እወ፣ እንታይ ሰሪሕኹም ሓድሽ ነገር? ፅቡቕ ነገር ዶ ኣሎ? በቃ ንሕና ንጥቀመሉ፣ ትልእኹልና ድሞ? እስኪ ፎርዋርድ ግበረለይ ንበሃለሉ ግዜ ምእንታን ክኸውን ኣቱም ሰባት። እምባ፣ ሕጂ እኮ መወዳእቱ ግዜ ትወግዑ እውን ንባዕሉ እቲ ሰብ ናብኡ ስለ፣ እቲ ማለት በቲ ዲማንድ ናይቲ ሶሳይቲ እንዳኸድና ናበይ እንዳኣተና መፂና መሲልኩም ቴክኖሎጂ ቶታሊ ጠፊኡ። ትምህርታዊ ቪድዮ ትሰርሕ መን ክርእየላ? እዚኣ እታ ዋና ፀገም ኮይና ዘላ ማለት እዩ። ኤፋ ቴክ HD ሳብስክራይብ ግበሩሉ ኢኹም። ነንባዕልኻትኩም ከዓ ሳብስክራይብ ተገባበሩ። ብጣዕሚ ኣዝዩ ፅቡቕ እዩ። ዩቲዩበራት ኩኑ ማለት እዩ። ግርም። ወዲ ኢሬ T3B ሽደን ለባም ዓብዪ ሰብ ላይክ ላይክ ገይሩ ለሎ ወዲ ኢሬ ማለት እዩ። ብጣዕሚ ይቐኒለይ ክቡርን ፍትውን ሓወይ። ሳሮን ሃይለ ላይክ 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 ብተመሳሳሊ ብጣዕሚ ይቐኒለይ፣ ክብረት ይሃበለይ ሳሮን ሓፍተይ። ሽኮሪና KLM 9872 ሰላም ሰላም ኣለኹ። ከመይ? ላይክ ላይክ ኣጌራትለይ ኣላ ማለት እዩ። ሰምሃር ካሕሳይ ሻዕብያ ጽምዶ ከምቲ ዝድለ ስለ ዘይከደት እያ ስነ ጥበባውያን ኣኽቲታ ሽደን። ገጻ ናብ ካሊእ ዘንቢላ ማለት እዩ። ስነ ጥበባውያን ከዓ መፂኦም። እቶም ስነ ጥበባውያን እኮ ሓቂ ስለ ዝመስሎም ሕጂ ንሕና ኣይንፈርደሎም። ይገርመኩም ገለገሊኦም ብፍላይ ሕጂ ብየዋህነት ዋ ንሰላም ደኣ እሞ እንታይ ፀገም ኣለዎ ዝብል ወግዒ ሒዞም ተበጊሶም ክመፁ ይኽእሉ እዮም። እዚ ከዓ ዘፍርድ ነገር ኣይኮነን። እቲ ዋና ሽግር ኮይኑ ዘሎ ግን እንታይ እዩ እንድሕር ደኣ ኢልኩምኒ ናይ ሓሶት መንገድታት ትቐርፅ እሞ ነቲ ህዝቢ ተደናግሮ፣ ጸላኢና ይደናገር ማለት እዩ። ናብ ናይ ሎማዓንቲ ቪድዮ በሉ ክንሰግር። የቐኒለይ ንኩሉ ኩላ ምሉ ንዝሃብኩም ንርእይቶ ብፍላይ ብጣዕሚ እየ ዘመስግን ማለት እዩ። ናብ ናይ ሎማዓንቲ ቪድዮ ንስገር። Welcome to Shiden Reacts One. እሞ ኣብ ናይ ሎማዓንቲ ቪድዮ እንሪኣ ዕላል እንታይ እያ ማለት እዩ? በያ ጆከር ዶ ንጀምር? ንስሓቕ ምእንታን ክኾነና። ጆከሪኖ እስኪ። ጽምዶ ከመይ ርኢኻዮ? ዓው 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 ተባሂሉ። ጽምዶ ዓው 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 ኣሕዋት ኢኹም፣ ኣሕዋት ኢና፣ ኣሕዋት ኢኹም፣ ኣሕዋት ኢና ተባሂሉ። ኣንስቲ ወፂዎም በን ክንቲኡ ህዝቢ ደኣ ካብ ቀደሙ እንጂ ኣሕዋት። የስሕቐካ። ማለት? ማለት ደኣ ሕዚ ጽምዶ ስነ ዝተባህለ ኣይኮነን ኣሕዋት። ኣንስቲ ወፂዋ እምበን ካብ ቀደሙ እዩ እዚ ክልተ ህዝቢ ኣሕዋት። ኣንስቲ ወፂዋ እምበር ኣርእስቲ እኮ እዩ እኒአ። ኣነስ ኣንስቲ ወፂዋ ትብል ካብቲ ጽምዶ ድየን ተን ኣንስቲ ወፂአን ገለ እናበልኩ ጸኒሐ ዳሕራይ ለካስ ኣርእስቲ እንድያ። ሕጂ ጆኬር ማለት እዩ። ከምዚ ክኾን ኣለዎ። ስነ ጥበባውያን ንሰላም ንፍቕሪ ክዝምሩ ከዓ ግዴታ እዩ። ከምቲ ዝተባሃልናዮ ሓቆም እዮም። ከቲቶም ይምፅኡ ማለት እዩ። ግን ንፍቕሪ፣ ንሓቀኛ ፍቕሪ ማለት እዩ። ትደርፉ ከለኹም እውን ትደርፊ ሓዞ በሎ ውረድ እቶ ኣብ መርዓ ንባዕሉ ተይተረፈ ማለት እዩ። ዘሕዝን ዘብኪ ካብ ዝኸውን ዋ ኩሉ እኮ ግዜ ኣለዎ እዩ። ጥበበኛ ሰሎሞን ሲ ንኩሉ ግዜ ኣለዎ። ንክትቀድድ ግዜ ኣለዎ፣ ንክትሰፊ ግዜ ኣለዎ፣ ክትሓዝን ግዜ ኣለዎ፣ ክትበኪ ግዜ ኣለዎ፣ ክትስሕቕ ግዜ ኣለዎ ኢሉ ምሽ። ንሕና እውን እባ ንሰላም፣ ንራህዋ፣ ንፍቕሪ፣ ንፅቡቕ ነገር ማለት እዩ ንስሓቕ እባ ግዜ ክመፀና ኣለዎ። ክንደይ ግዜ ማለት እዩ ኢሎም እያ ኢላተን እያ ኣብ ጥራሕ ኣብ ዝብል ክንከይድ። ስለዚ እቲ ግዜ ንኩሉ ንፍቕሪ፣ ንደስታ፣ ንሰላም ድሕር ግዜ ክህልዎ ኮይኑ ኣብዚ ማለት እዩ በዓል ኣየ ጆኬር ዝገብርዎ ዘለዎ ጆኬር መስሓቕ ማለት እዩ ፅቡቕ እዩ። ንስሕቕ ንሕና ከም ሰብና እንታይ ደስ ይብለና ማለት እዩ ንፃወት ንዕልል። ኣንስቲ ድዩ ዘድንያ ኞኞ ኮይኑ ይምኘክኞ። ጽምዶ ዝብል ጸኒዐዮ ኣይኮንኩን። ደሓን ይኹን እቲ ጽምዶ ዝብል ይምጻእ። ዝጽምዶ ዝብል ኣንስቲ ግን እቲ ምጥቕቓምን ምክብባንን ኣሕዋት ምዃንን ኣብ መንጎ እቶም ህዝብታት ሓዚኒ። ሓዚኒ። ኣብ መንጎ እቶም ህዝብታት እንድሕን ኮይኑ ይቕበሎ እየ። ኣሕዋትና እዮም። ብስኒ እውን ኣሕዋት ኣይኮንኩምን ኢልካ ኣምፂእኻሲ ፋሕታ ኢልካ ኣሕዋት ኣይኮንኩምን እንተኢልካዮ እውን ዝኾነ ኣይኮነን። ተፈጥኖስ ትፈቅድ ዶ? ሓቁን ፈረቓን። ኣያ ዘርኣብሩኽ ማለት ካብ እንዳ ገሬ እሙን ካብ ዝፈትዎም ማለት ንኩሎም ኣኪብካስ ንመን ትፈቱ ተኢልኩምን ኣያ ዘርኣብሩኽ እየ ዝፈቱ። ኣነ ቀፂለ ንኣብርሃም ኣብዛ እንዳ ገሬ እሙን ትበሃል ድራማ ሳልሳይ ጆኬር ማለት እዩ። እዚ ኣብ ቅደም ሰዓብ ደረጃ ዘውፃእኩልኩም ግን ይቕረታ ናይ ባዕለይ ምፍታው እየ ዝገልፅ ዘለኹ ማለት እዩ። ፐርሰናል እዩ። ብጣዕሚ እዩ ደስ ዝብለኒ ኣያ ዘርኣብሩኽ ብጣዕሚ እዩ ወግዑ ዋላ ደስ ዝብል። እስኪ ጆከር ንመጀመርያ ግዜ ሓቂ ተዛሪቡ። እዋ ሓውና ትኽክል። ዋ ጆኮርታ ደስ ዝበለትኒ ኸዓ ህዝቢ ኤርትራ እዩ። እዋ ሓውና ሕዚ እውን ዋ በይነይ ድየ ዝብል ነይረ? ኩሉ እኮ እዩ ዝብል ነይሩ። ሓውና እዩ ትብል ዶ ነርካ ንስኻስ? ኩሉ እንድዩ ዝብል ነይሩ። ኣነ ኣጋጣሚ ናይ እያ ተኸስተ ናይ ገሬ ነረኣያ እንታይ እዩ ጉዱ? ናይ ምዝራብ መሰል ስለ ዘለኒ ስለ ዝነበረኒ እውን ሓውና እዩ ኢለ ይዛረብ ነይረ። ንዛረብ ነይርና ኩላትና። ብኣቶም ወገን እውን ኣብ ደገ ወፂኦም ናይ ምዝራብ መሰል ዝረኸቡ ይብሉ ነይሮም። ይብሉ እውን። ሓውና እንዲህ ኣታ እንታይ ጉድ እዩ? እንታይ እዩ ተረኣዮም ከስሓቐካ ኮይኑ? ወዮ ስጋ እንተወዲቓ ሓመድ ሒዛ ትለዓል ኮይና እምበር ኣሕዋት እንዲና ሕዝስ። ትማሊ፣ ሎሚ፣ ጽባሕ ኣሕዋት ኢና። ዋ፣ ንወዲ ሓወቦኻ ወዲ ሓወቦይ እንዶ ይበሃል እዩ። ዋ፣ ስጋኻ ዶ ደርቢኻዮ ቆሪጽካ ይድርበ እዩ። ዋ፣ ከመይ ኢልካ ክከሓድ ብስሩ? ስለዚ እዚ እንታይ ኣሎ? ኣይ ብስሩ እዮም ኣይተቐበሉኻን ኣለዉ ሓሳብ ማለት እዩ። እንታይ እዩ ጉዱ? እሺ እዞም ስነ ጥበባውያን እዚኣቶም እውን ንረኣዮም እዞም መናእሰይ እስኪ። ብጽምዶ ተበጊሱ ዘሎ ናይ ሰላም ምንቅስቃስ ክንስዕቦ፣ ንሰላም ክንዝምር፣ ብሓንሳብ ክንሰርሕ እዩ ዘለና። ብሓንሳብ ክንበጽሕ፣ ብሓንሳብ ንኽንዓቢ። ሰላም። ኦ ኦርዮን፣ ኦርዮን ናይ ቆልዕነትና ማለት እዩ። ጎበዝ ደራፋይ እዩ ኦርዮን ሳልሕ፣ ብጣዕሚ እየ ዝፈትዎ ማለት እዩ። ብጣዕሚ ደስ ካብ ዝብሉኒ፣ ብፍላይ ከዓ ጭራ ፈረስ ደጊምዋ ኣሎ ናይ የማነ ባርያ ብቐዳማይ። ካብ ዝደገሙ ፈትየያ ኣለኹ ማለት እዩ። ብጣዕሚ ፈትየልካ ኣለኹ እየ። ንገርዎ ኢኹም ንኦርዮን ሳልሕ። ቀደም እውን ነይራ ዝኾነ ንስኻስ ምስ ሓውካ ናብ ቤት ፍርዲ ገለገለ ትብል። ኣብ ምንታይ ነይራ? ከመይ ድና ንሕና ፊልሚ? ከመይ ድና ንሕና ፊልሚ መወዳእታ? እወ፣ ከመይ ድና ንሕና ኣብታ ፊልም መወዳእታስ ናይ ኦርዮን ሳልሕ ሙዚቃ ነይራ ማለት እዩ። ደስ በሃሊት ባይዘይ። ሓሪፍቲ ብጣዕሚ ጎበዝ ሙዚቀኛ። ስኒት ብሓባር ተሓቋቒፍካ ምምዕባል እዩ ዘድልየና ዘሎ። ሕጂ ሰላም ጥራሕ እዩ ዘድልዮ ህዝቢ ኤርትራ። ሰላም ደኣ እሞ ኩሉ ነገር። ሰላም ካልኣይ የብላን። ልዕሊ ሰላምስ እንታይ እሞ ክንብል ኢና? ሰላም ማለት እዩ ጽምዶ። ሰላም ማለት ከዓ ቅሳነት ማለት እዩ። ፍርቅኻ ጽምዶ ፍርቅኻ ገለ ትብል እዚኣ ከዓ ማለት እዩ። ዓይኒ እንታይ ኣንታ መሲላ መፂኣ ሎምስ። ዋይ! እዚኣስ ካብ ዕዳጋ ገዚእኻ እውን ክትመፅእ ትኽእል እያ። እቲ ንዕስኪ እታ ኮይንኪ ኢኺ ለም ጽቡቕ እዩ እቲ ዓይንኺ እስኪ። ዋይ ከሳሕታና እዩ። ፍርቅኻ ጽምዶ ትብል፣ ፍርቅኻ መንዶኸስ ትብል። እሺ። ጉሮሮኻ ይጻመድ ኣታ ነፋጥ፣ ኣታ ኣርጊ። ሰብ ጽቡቕ የለን፣ ሰብ ጽቡቕ የለን ኣሕዋት። በተለይ ኣብዚ ቲክቶክ ዘለኹም፣ ብፍላይ እስኪ በሊ። ቲክቶክ ዘለኹም ናይ ትግራይ ህዝቢ ብጦርነት ኢዱ ኣየልዕል። ሓደ ትግራዋይ ላብ ጦርነት ልኸዶ ምንም ዓይነት ነገር የለ። ባዕልኹም ተዋግኡ፣ ባዕልኹም ወድኡ፣ ኣይመልኸተናን። ናይ መጀመርያ ህዝቢ፣ TDFኣት በየ እንትኑ ወዲቖም፣ በየ ሕክምና ወዲቖም፣ ለልዒሎም ስኢኖም፣ በየ ቲክቶክ ላለመኑስ ካልኣይ ጽማድ ምስ ኢሳያስ ልንጽመዶ ምንም ነገር የለይ። ሰላም እንድሕ ኮይኑ ምስ ሙሉእ ኢትዮጵያ ምስ ሙሉእ ኤርትራ ሰላም ግበሩ። ሰላም ትገብር እንድሕ ኮይንኩም። ፈትየልኪ ኣለኹ እታ ናይ መወዳእታ ዘረባኺ ማለት እዩ። ኣገናዕ ኢልና ኣለና። ኣገናዕ፣ ኣገናዕ ኢሉ። ስነ ጥበባዊ ኪሮስ ገብረ ሚካኤል ጽምዶ ብኸመይ ትርእዮ ኢሎሞ ማለት እዩ። እሺ፣ ኪሮስ ገብረ ሚካኤል ንርኣዮ። እዚ ክልቲኡ ህዝብታት ትግራይ ዘሎን ኣብ ኤርትራ ዘሎን ሰላም ደልዩ ኣሎ፣ ኲናት ጸሊኡ ኣሎ። እዚ ጽምዶ እዚ ኸኣ ኣብ ህዝብታት ወሪዱ፣ ህዝቢ ባዕሉ ጽባሕ ንግሆ ተረኪቡ ህዝቢ ክሰርሓሉ እዩ። ረብሪቡ እዩ ብኲናት፣ ከምዚ ቀዲምና ክንዛረበሉ ዝጸናሕና። ስለዚ በምንም ተኣምር ኲናት ዝበሃል የለን። ጽምዶ ናይ ሰላም ተላዒሉ ይግበረልና፣ ኣሜን። ኩሉ ሰብ፣ ኩሉ ሰብ ክሳተፎ ይግባእ፣ ክደፍኣሉ ይግባእ። ንሪኣ ክልቲኦም ደቂ ህዝቢ እዮም ኣበጊሶሞ፣ ነቲ ህዝቢ ከዓ ጽባሕ ንግሆ ከራኽብዎ እዮም። ቅድም ነዚ ህዝቢ እዚ፣ ነዚ ኣብ ዶባት ንክንደዚ ዓመት ዝኣክል ተፋጢጡ ዝጣመት ዝነበረ ሰላም ሰላም ክበሃል እንድሕር ተሓቋቒፉ፣ ነቲ ካልእ ኣምጺኻ መንግስቲ ምስ መንግስቲ ድዩ ቀሊል እዩ። ካልእ ኣብዚ ታሕቲ እቲ ህዝቢ፣ ህዝቢ እኮ እዩ መንግስቲ። እወ፣ ህዝቢ ክኸውን ኣለዎ ዝብል እዩ። ጽቡቕ፣ ብህዝቢ ክኸውን ኣለዎ። እዚኣማ ፈቲናያ እኮ፣ ብጣዕሚ ደስ በሃሊት እኮ እያ። እሺ፣ ኤርትራዊ ኣፍቂረ እንታይ ትመኽሩኒ እያ? እንታይ ትመኽሩኒ ኢለን ኣብ ሃይማኖት ሕቶ መጺኡ እስኪ። ሓዳር ንምግባር ብጣዕሚ እዩ ከቢድ እዩ። ምክንያቱ እቲ ትሮማ ይወፀ እዩ፣ እቲ ስቃይ ይወፀ እዩ እና ከቢድ ኮይኑ። ሐዚ እንታይ መፅኡ ግን መሲልኩም? ሓንቲ ሓፍትናሲ ዝሓደ ኤርትራዊ ኣፍቂራ፣ ሓንቲ ትግራዋይቲ ንበል ዶ? ታማ ንገብር፣ ብብሄር ንኸድ። ኣብ ክርስትና እኳ የለ፣ ግን ብብሄር ንኸድ። ብሄር ጸጋ እዩ፣ መንነትካ እዩ፣ ግን መፈላለይኻ ክኾን ኣይግብኦ እዩ ነይሩ ኮይኑ። ካብዚ ዝተላዕለ፣ ሓደ ኤርትራዊ ኣፍቂራ፣ እሱ ለፍቂርዋ። እሺ። ሓር ሓዳር ክገብሩ ግን ዕንቅፋት ተፈጢሩ። ሃመይ ተፈጢሩ? ንቤተሰባ ምስ ነገረት ግን፣ ዳሕና ልንኣ እንዳኾነት ነጊራታ ግን፣ ያው ቤተሰብ ለሰሚዑ ምስ ነገረታ፣ ዋ፣ በፍጹም ክኾን የብሉ ኢላ ኣላ። ሃመይ ትብላስ መዋስብትና ይኾን እያ። መሳትቲና ይኾን እስካዕ ማን ተበጽሑ ጊዜኡ ረእይዎ፣ ጊዜኡ ላበይ ሓምሓ። ካብኡ ደንጊጻ ቆልዓ። ሃመይ ማለት፣ ካብዚ ቱ ልመጸ በሰላ እዩ ልመጽእ፣ ቱ ዝሓለፈ። ሓራይ፣ እቲ በሰላ እዩ ከምኡ ገይርዎ እምበር፣ እቲ ማሕበረሰብ ከምኡ ኣይነበረን ካብ ቀደም ማለት እዩ። መብስቦ ምምራጽ ሎሚ ሎሚ ኣሎ እንድዩ ከም ምህላው፣ ዘይንኽሕዶ ሓቂ ስለ ዝኾነ ግን፣ ሰብ ብሰብነቱ ሎሚ ይመራዖ እዩ ዘሎ። እቲ ናይ ቀደም ጌጋታት ደጊሙ ማለት መርዓሲ ንሓዳር፣ ንምዝማድ፣ ፍቕሪ፣ ስለ ዝግበር ማለት እዩ። መርዓ እንድሕር ኮይኑ ይገብር እዩ ሰብ ብዝተፈላለየ መንገዲ፣ ምንም ለውጢ ከዓ የብሉን ማለት እዩ። ንቐጽል እስኪ ኣብዛ ጉዳይ ዘላ ቪድዮ ከዓ። ኣነ እኮ እንታይ ጣጣ ኣለኒ? ንጀነራል ፊሊጶስ ግጥም ኣቢለ ነጊረዮ። ግጥም ኣቢለ። በቃ፣ ሕዚ እውን ኣለኹም፣ ኣብ ትግራይ ኣለኹም። ዘይትወፁ እንዲ ኢለ። ሰሓቐ ማለት እዩ። እዚአን ነጊርኒ። እዚአን ንገብር ኣለና፣ እዚ ንገብር ኣለና፣ እዚ ንገብር ኣለና፣ ብምሉእ። ንየማነ ገብረመስቀል እውን ተዛሪበ። ኩሎም ንሓጎስ ክሻ ነጊረ እየ። ኣነ እንታይ ኣለና ኣብዚ? ኣነ ጋዜጠኛ እንዲ። ማለትሲ ኣምባሳደር ኣይኮንኩ፣ ናይ መንግስቲ ስልጣን ዘይብለይ፣ ፕሬዚደንት ኣይኮንኩ፣ ጀነራል ኣይኮንኩ። ብዓቕመይ ግን ክገብር ኣለኒ፣ ክገብር ኣለኒ። ኣነ እኮ ባድመ ይነብር፣ ዘላንበሳ ይነብር፣ ኣብ ኢሮበ ይነብር፣ ግን ህዝብና ዘሎ ኩነታት ስለ ዝርዳእ ኣነ። ክፈርሕ ድየ? ኣነ ንሓጎስ ክሻ ወይ ጀነራል ፊሊጶስ ነጊረዮስ ክፈርሕ ድየ? እንታይ ዘፍርሕ? ተዝፈርሕ ዶ ኣስመራ ክመጽእ ነይረ? ክነግር ኣለኒ፣ ክገብሮ ዝኽእልስ ክገብር ኣለኒ ካብ ዝብል እዩ። ሓራይ። ስለዚ ኣይፈርሕን እየ ኢሉ ኣብ ፊት ንፊት ተዛሪበ እዩ ክብለና ደልዩ ማለት እዩ። ኣይፈርሕን እየ ኢሉስ ተዛሪበ እዩ ዝብለና ዘሎ። ኣይፈርሕን በቃ፣ ኣይፈርሕን ኢልና ኢና ንወስዶ። ብኣውሩ ግን ነጊረዮም እየ ይብል ኣሎ። ጽቡቕ ነገር ከም ክትከውን ተስፋ ንገብር። እሺ፣ እስኪ እታ ኣብዚኣ ዘላ ዜና ንርኣያ ማለት እዩ። ትማሊ ወተሃደራት ናይ ኤርትራ ከምኡ ድማ ናይ TDF ወተሃደራት ዝርከብዎም ከምኡ ድማ ዓበይቲ ፍሉጣትን ሰባት ኣብ መንጎኦም ዝርከብዎም ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩን ኣብ መንጎኦም ድማ ናይ TDF ኣባላት ክህልዉ እንከለዉ ከምኡ ድማ ብዓብዩ ሓደ ኣዝዩ ተፈላጢ ዝኾነ ሰብ ከም ዝወዓለ እውን ወሲኾም ገሊጾም ኣለዉ። እወ፣ ሓደ ጽቡቕ ዌል ኖውን ዝኾነ ሰብሲ ኣብቲ ናይ ምሳሕ እንግዶት ከም ዝነበረ እዩ ኤሪትሪያን ፕሬስ ሓቢሩ ዘሎ ማለት እዩ። ኦፊሻል ገጾም እዮም፣ ኣብቲ ናይ ኦፊሻል ቦታ እዮም ሓቢሮም። እዚ ሓድሽ ነገር ኣይኮነን። ምሳሕ ውዒሎም፣ ምሳሕ ተኣንጊዶም፣ ግዛዕ ምዛዕ፣ በቃ ከምዚ ኢልኩም ከይትዛረቡ ድሕረ ደጊም። እቲ ህዝቢ ይኺዱ እሞ ኣነ ምሳሕ ክበልዕ፣ በቃ ንሓደ ክወስደኒ እዩ፣ ጸገም የብሉን ኣነ በቃ። ይከፈት እሞ ሓደ ቆልዓ ይወስደኒ፣ መሊኦም እዮም ሰዓብተይ ዘለዉ ሕጀብኡ ማለት እዩ። ሰላም እንድሕር ኮይኑ ንኸይድ ምሳሕ ይጋብዘኒ በቃ። ኣብ ከተማ ወሲዱ ኣነ ኸዓ ኣምፂኤ ክጋብዞ። እንታይ እዩ እዚ? ነንባዕሎም በሊዖም ምሳሕ ብዶብ ገይሮም። ገለገለ ዘይኮነስ በቃ ካብዚ ንላዕለስ ክኸድ ክኽእል ኣለዎ እዮም ዝብልኹም ዘለዉ እኮ። ካብዚ ንላዕለስ ክንቀሳቐስ ክኽእል ኣለዎ። እሺ ይበል። እሺ እንዳበልና ንኺድ። ኣባት ነፍሲ ዘይብሉ ንስሃ እዩ ይብልዎ ኣለዉ እዚ ማለት እዩ። ኣባት ነፍስኻ ዘየለውስ ሱቕ ኢልካ ትንስሃ ይብልዎ ኣለዉ። እስኪ ንስማዕ። ንሕና ከይሾምናዮ፣ ኣብይ ዝሾሞ ክንቕበል የብልናን። ተኣትይዎ ኣብ ዘይምልከቶ። ኦረዲ ከዳዕ ኢሎም ዘባረርዎ ሰብ፣ ዘባረርዎ፣ ክቐትልዎ ሓሲቦም በጋጣሚ ዘምለጠ ሰብስ ኣብ ዝኣተወ፣ ኣብቲ ኣተወ እንታይ እዩ ዘጨንቖም? ቢኮዝ ስቲል ክልቲኦም ተፈለየ ነገር ይኹን ዝዛረቡ ዘለዉ። ቲፒካል ናይቲ ሕማቕ ዝብሎ ዘለኹ ሊደርሺፕ፣ መሪሕነት ባህሪ እዩ። ስልጣን ኣነ ትሒዘያ ናይ ቅድስና ምልክት እያ። ስልጣን ዘይንልኦ ሰብ ተሒዝዋ ግን ናይ ባንዳነት ምልክት እያ ይብለካ። ስለዚ ወሳኒ እሱ እዩ። እዚ መሪሕነት እዩ በዛ ጉዳይ እዚኣ ርእሲ ዘልዕሎ ዘሎ። ግን ተወሰኽቲ ኣለዉ ኢለካ። ሕዚ ተወሰኽቲ ኣለዉ። ከመይ ገይሩ ምስ ኣብይ ይሰርሕ ይብል? ምስ መን ዳ ክሰርሕ? ሓራይ። ስለዚ ንምንታይ ምስ ኣብይ ከይዱ ይሰርሕ ይብሉኒ? ኣነ ግን ምስ መን ደኣ ከይደ ክሰርሕ ኮይነ? ንሳቶም ኣባሪሮምኒ ክቐትሉኒ ኢሎምሲ፣ ዳሕራይ ከኣ ኣበይ ከይደ ክሰርሕ ከም ዘለኒ እውን ቦታ ከቕምጡለይ ይደልዩ ዝብል ዓይነት ዘረባ እዩ ይዛረብ ዘሎ ማለት እዩ። ሓራይ ጽቡቕ እዩ። ናይ ቅጽል ኣቢልና ንሪኣ ማለት እዩ። እዚኣ ከኣ ናይ ቀረባ እዋን ማለት እዩ። ዶክተር ኣብይ ምስ ኢቲቪ እዩ ኢንተርቪው ገይሩ ነይሩ፣ ናቱ ንርኣዮ ማለት እዩ። ብዛዕባ እቲ ካብ ቁልዕነተይ ጀሚረ እየ እዚ ሓሳብ እዚ ዘበግሶ ነይረ ዝበሎ ሓሳብ ኣለዎ፣ ንስማዓዮ። ኢትዮጵያ ወደብ ያጣችበት መንገድ በጣም ይቆጨኛል። ኢትዮጵያ ባለፉት 30 ዓመታት ወደብ የላትም። ይሄ የሆነበት መንገድ በጣም በጣም ያስቆጨኛል። ይሄ ያስቆጨኛል ስል አንዳንዶች ዘመን ያመጣው አጀንዳ ይመስላቸዋል። ጠቅላይ ሚኒስትር ከመሆኔ በፊት የዛሬ 10ም 15ም ዓመት በይፋ በቪዲዮ ያለ በጽሁፍ ያለ አቋሞቼ ናቸው እነዚህ። ትክክል ናቸው ብዬ አላምንም። ማንንም ሳንጎዳ ግን የእኛን ጉዳት መቀነስ አለብን ብዬ አስባለሁ። በዚህ ምክንያት ኢትዮጵያ ምንም ጥያቄ የለውም ከፍተኛ ጉዳት ደርሶባታል። ይሄን ብታሳካ ግን ሌላ ሰው መጉዳት አይጠበቅባትም። ሳንጎዳ በቂ ሪሶርስ ነው፣ በህግና በንግግር ማግኘት አለባት። እሺ፣ ስለዚ ብዝርርብን ብሕጋዊ መንገድን ብምርድዳእን ካልኦት እንተይጎዳእና ንባዕልትና እንተይተጎዳእናሲ ክንነብር ንኽእል ኢና። ናይ ነዊሕ ዓመት ጉድኣት ኣለና፣ በቲ ወደብ ዘይብልና ምህላው ከዓ ተጎዲእና ኢና ዝዓይነቱ ማለት እዩ። እቲ ዘረባ እዚኣ እያ እታ መግለጺ። ሕጂ ካልኦት መልሲ ሂቦሞ እንዲዮም ነዚኣትን ንስማዕ እስኪ፣ እቲ መልሲ ንስማዕ እስኪ፣ እንታይ እዮም ዝብሉ ዘለዉ? መርዓስ ይቕረኽን ዓድኽን ክረማ ይበሃል። ሰርጉ እንተይውና ሃገርሽ ብትከርሚ እንጸልይልሽ ኣለኑ። ስለ ምጽዋ፣ ስለ ዓሰብ፣ ባህር በር ምናምን እያልክ፣ እዛም እዛም ሰው እያንጋጋ ላይክ አድርገሃል፣ አላረክም። የጠቅላይ ሚኒስትሩ ንግግር ሼር አድርገሃል፣ ሼር አላረክም። የጠቅላይ ሚኒስትሩ ቃለ መጠይቅ አድርገሃል፣ ስክሪንሾት ላክ እያልክ ሪፖርት የሚያደርግ ስርዓት ገንብተህ ኢትዮጵያ ምድር ላይ ኢትዮጵያ ባህር በር እያልክ ኢትዮጵያውያን አታጃጅላቸው ነው። ከዚህ በላይ ሀምብል ሆኖ መናገር፣ እንዴት ብሎ ሰው ይንገር? አይሆንም ነው። ሓራይ ኣይኸውንን እዩ፣ ንሕና ንነግረካ ኣለና እዩ ናቱ ከዓ ማለት እዩ። ማለት፣ ኣይፍጸምን እዩ እቲ ትብሎ ዘለኻ ሲ ክኸውን ኣይኽእልን። ንሱ ከዓ ብሕጋዊ መንገዲ እዩ ዝብል ዘሎ። ሕጋዊ መንገዲ ተኾይኑ እንታይ ኮይኑ ዘይኸውን ኣይዶኖ ኣይፈልጥን እየ ኣነ ማለት እዩ። እስኪ ንቐጽል፣ ኣቦይ መዓረይ ናብ ዝብልዎ ዘለዉ ቃል። ሓደ ጥሪሑ ውድብ ህወሓት የለይ፣ ካብ ቀበሌ ክሻዕ መቐለ ልህዝቢ ልቆመ የለይ። የለይ። ልግለ ጥቕሙ ካብ ነፋሒቶ ላፍትያ ላፍትያ እናበለ ጥቕሙ ልእልሽ ተለይ ኮይኑ ልህዝቢ ትግራይ ልቆመ የለ። ህዝቢ እውን ንሕና ግን ንሕና እናበኸና ትርኢ ኣለኻ መንእሰይ፣ ንሕና እናበኸና ትርኢ ኣለኻ ወላዲ፣ ለይተጎዳእኻ ሓደራ ብሰላም ተቓለስ፣ ደቅኻ ከይትህብ፣ ካማና ከይትበኪ፣ ካማና ከይትሓዝን፣ ካማና ደቅና ደቅኻ ኣማሩ ከይበልዕዎም መምሃሪ ንኹንካ። ብሰላም ተቓለስ፣ ብሰላም ተቓለስ። ዕድመኦም ልወደኡ ደቅና ክውደኡ ኮይኑ ደጊም ክቓብሩና ምእንቲ እቶም ልቓረዩ። ክቐብሩና ምእንቲ እቶም ዝቐረዩ ዝብል እዩ ማለት እዩ። ንምንታይ ኢና ኣምፂናዮ? መብዛሕትኡ ግዜ ክሳብ ሕጂ ኣለና ኢና ዝብል እዩ እምበር ቅድሚ ሕጂ እውን ተሰርሐናሉ ቪድዮ እዩ ማለት እዩ። ተደጋጊሙ ተደጋጊሙ ዝመፀ እዩ። ብዝኾነ ግን እቲ ዝነበረ ወግዒ፣ ነዚ እዩ ዝመስል ናይ ሎማዓንቲ ቪድዮ። ዝረኣኹሞ እንድሕር ደኣ ደስ ዝብል ኮይኑ ማለት እዩ። ንስኻትኩም እውን ርእይቶታትኩም እንዳፀሓፍኩም ወይ ከዓ ኮሜንት እንዳገበርኩም ኪዱ። እንድሕር ደኣ ርእይቶ ትህብዎ ኣልዩ ኮይኑ እውን ኣብዚ ተተመሓይሾ ገለ ትብልዎ ማለት እዩ። ርእይቶ ምፅሓፍ ትኽእሉ ኢኹም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ እውን ሸረ ፈለው ኢልኩም ስለ እትኸዱ ብጣዕሚ ብጣዕሚ ኢና ነመስግን ማለት እዩ። ክብረት ይሃበለይ። ለዋም ቅነ ሰሰናዩ ንኹልና። ጉድ ላይት። ደሓን ኣሕደሩ ኣሕዋተይ ማለት እዩ።